ሰላም ጥዕና ሃበለይ ዝኸበርኩምን ዝኸበርክንን ተመልከትና፣ ማርዳ ታይምስ ኣብ ምክትታል ኣለኹም። ሓበሬታታትን ሰበር ዜናታትን ድማ ሒዝናልኩም ቀሪብና ኣለና። ንኽትከታተሉ ብኽብሪ ንዕድም። ናብ ዝርዝራቶም ክነብል። ሓሙሽተ ፖለቲካዊ ውድባት ዝሓቖፈ ምትሕብባር ንሓድነት ኢትዮጵያ ዝበሃል ጥሙር ውድብ ኣብ ዝሓለፈ መረጻ ዝረኸቦ መናብር ከም ዘይቕበልን ናብ ፓርላማ ምእታው ከም ዝተሓሰመን ኣፍሊጡ ኣሎ። እቲ ጥምረት ቅድሚ ሕዚ ኣቐሚጥዎ ንዝነበረ ቅድመ ኩነት እንተተማሊኡ ኣባላቱ ናብ ሃገራዊ ባይቶ ንኽኣትዉ ኣብ ግምት ከም ዘእቱን ብምግላጽ፣ ዛጊድ እቲ ቅድመ ኩነት ከም ዘይተማልአን ብምሕባር ካብቲ መረጻ ከም ዝወጽእ ብተደጋጋሚ ኣፍሊጡ። ከምኡ እውን ድሕሪ ክልተ መዓልቲ እቲ መረጻ ዋላ እውን እንተተዓወተ ናብ ባይቶ ከም ዘይኣቱ ኣፍሊጡ ነይሩ እዮም። ብመሰረት እቲ ብ14 ሰነ 2018 ብሃገራዊ ቦርድ መረጻ ዝተገለጸ ውጽኢት መበል ሻውዓይ ሓፈሻዊ መረጻ ጥምረት ንሓድነት ኢትዮጵያ ክልተ መናብር ባይቶ ወከልቲ ህዝብን ሓሙሽተ መናብር ቤት ምኽሪ ክልልን ተዓዊቱ እዮም። እዚ ብ1032 ሕጹያት ናብ መረጻ ዝቐረበ ጥምረት ንገዛኢ ሰልፊ ብልጽግናን ኢዜማን ቀጺሉ ዝበዝሐ ቁጽሪ ተወዳደርቲ ብምቕራብ ኣብ ሳልሳይ ስራዕ ሰልፊ ኮይኑ እዮም። ኣብ መረጻ 2026 ናብ ክልላት ኣዲስ ኣበባ፣ ኣምሓራን ማእኸላይ ኢትዮጵያን ብድምር ሸውዓተ መናብር ዝረኸበ እዚ ጥምረት ውድባት ነቲ ከይዲ ብምኹናን ኣብ መርገጺኡ ከም ዝጸንዐን ሓላፊ ርክብ ህዝቢ ኣይተ ጌትነት ወርቁ እዩ ሓቢሩ ዘሎ። እቲ ዝተኻየደ መረጻ ጨረባ ወይ ድማ ዋና ዘይብሉ ክብል ዘነኣሶ እቲ ጥምረት ነቲ ኣዝዩ ዝተሓለኸ ጸገማት ሃገርና ናብ ካልእ ዝኸፍአ ጫፍ ካብ ምውሳድ ሓሊፉ ዲሞክራሲ ዘስፍን ኣይኮነን ክብል እዩ ነቒፉ ዘሎ። እቲ ጥምረት ስእነት ሰላምን ጸጥታን ከምኡውን ጸቢብ ፖለቲካዊ ሃዋህው ከም ቀንዲ ጠንቅታት ብምጥቃስ፣ መንግስቲ ቅርብ ኢሉ ምዝራብን ምድርዳርን ክሳብ ዘይጀመረ ኣፍልጦ ኣይንህብን ኢና፣ ናይ በለጸኛታት ጸወታ እዩ ዝብል ኣይተ ጌትነት፣ ሃገራት ኣፍልጦ ክኸልኣ ንጉስጉስ ኣለና ክብል እውን እዩ ገሊጹ ዘሎ። ቅድሚ እዚ መረጻ መርገጺኹም እዚ እንተዘይነይሩ ንምንታይ ኣብቲ መረጻ ተሳቲፍኩም ንዝብል ንዝቐረበሉ ሕቶ ኣይተ ጌትነት ኣብ ዝሃቦ መልሲ ተሳትፎኡ ብዝምልከት ዝርርብ ከም ዝነበረ ኣመልኪቱ፣ ይኹን እምበር ዝርዝር ሓበሬታ ካብ ምሃብ ተቖጢቡ እዮም። ንሱ ኣብ ቅድመ ኩነትና ሕድገት ክህሉ ይኽእል እዩ ዝብል እምነት ነይሩና ብምባል ብንጹር ክዛረበሉ ብዛዕባ ዘይደለዮ ምኽንያት እቲ ጥምረት ኣብቲ መረጻ ክሳተፍ ከም ዝወሰነ ገሊጹ። እቲ ኣብዚ ሕዚ እዋን ብግልጺ ክብሎ ዘይደለየ ምኽንያት ኣብ ቀረባ እዋን ንህዝቢ ዕላዊ ክንገብሮ ኢና ክብል ኣሚቱ ኣሎ። ኣይተ ጌትነት ናብ ቤት ምኽሪ ኣይንኣቱን ዝብል መርገጺ ኣብ ሸውዓተ መረጻ ክልላት ብዝመረጾ ህዝቢ ንምኽሓድ ከም ዘይኮነ እውን ኣብሪሆም። ኣብቲ ኣብ መረጻ 1997 ዓመተ ምህረት ዘጋጠመ ተመሳሳሊ ነቐፌታ ከም ዘጓነፎ ዘመልከተ እቲ ሓላፊ፣ ኣብ መንጎ ክልቲኦም ኩነታት ዘሎ ፍልልይ እናገለጸ ከም ሰማይን ምድርን ዝተረሓሓቐ እዩ ድማ ኢሉ ኣሎ። ሸውዓተ ካርድታት ተዋሂቡና ኢልና ስቕ ካብ እንብል ንዓበይቲ ሕቶታት መልሲ ክንደሊ ኢና ንሓትት ዝበለ ኮይኑ፣ መርገጺ እቲ ጥምረት ምኽንያታውን ዓሚቑን ምዃኑ እዩ ገሊጹ ዘሎ። እንተኾነ መንግስቲ ነቲ እቲ ጥምረት ንልዝብ ዘቐመጦም ቅድመ ኩነት እወታዊ ምላሽ ዝህብ እንተኾይኑ ውሳኔኦም ክኽልሱ ከም ዝኽእሉ እውን ተዛሪቡ። ሕዚ ናብ ቤት ምኽሪ ኣይንኣቱን ማለት ንዘለኣለም ኣይንጽንበርን ማለት ኣይኮነን ብምባል መንግስቲ እታ ሃገር ኩዕሶ ኣብ ሜድኡ ተደርብያ ከም ዘላ ኣመልኪቱ። ናብ ኣብያተ ቤት ምኽሪ ህዝቢ ምእታው ከም ሓደ መሳርሒ ድርድር ገይሩ ዝረኣየ እቲ ጥምረት ኣብ ባዶ ሜዳ ደው ኢልና ኣይኮናን ንፍክር ዘለና፣ ኲናት ደው ምባል፣ እሱራት ምፍታሕ፣ ፖለቲካዊ ሃዋህው ምምሕያሽ፣ ዕጫ ሃገር ምዝታይ፣ ሓደ መዓልቲ ንግሆ ጀሚርካ ኣጋምሸት ዝውዳእ ኣይኮነን፣ እንተወሓደ ናብቲ እንደልዮ ናብ ድርድር ዝደፍአና ነገር እንተልዩ ምርኣይ እዩ ክብል መጒቱ። እቲ ከም በዓል ኢሃፓ፣ መኢኣድ፣ እናት ፓርትን ሰልፍታት ሓዊሱ ሓሙሽተ ውድባት ዘጠቓለለ ምትሕብባር ንሓድነት ኢትዮጵያ፣ እቶም ዝተመረጹ ወከልቲ ንውሳነ እቲ ጥምረት እንተነጺጎም ስጉምቲ ከም ዝወስድ እዩ ኣፍሊጡ ዘሎ። እዚ ትካላዊ ወይ ድማ ውድባዊ ጉዳይ እምበር ውልቃዊ ጉዳይ ኣይኮነን ዝብል ኣይተ ጌትነት፣ እቶም ሕጹያት ሞራላውን ሕጋውን ሓላፍነት ከም ዘሎም ኣሚቶም። ዝኾነ ሕጹይ ብስም እቲ ጥምረት ክኣቱ ኣይኽእልን እዩ፣ ስነ ምግባራዊ ስጉምታት እውን ክንወስድ ኢና ብምባል ካብ ሰልፊ ምስጓግ ዘጠቓልል ስጉምታት ክወስዱ ምዃኖም ተሓንዩ ኣሎ። ኢትዮጵያውያን መበቆል ዘለዎም እስራኤላውያን ወታደራት ኣብ ሶማሊላንድ ከም ዝዋፈሩ ተገሊጹ ኣሎ። መንግስቲ እስራኤል ብፍላይ መበቆል ዓሌቶም ካብ ኢትዮጵያ ዝኾኑ እስራኤላውያን ወታደራት ዘጠቓለለ ሓይሊ ናብ ሶማሊላንድ ከም ዘውፈረ ሚድል ኢስት ኣይ ንሓደ ላዕለዋይ በዓል ስልጣን መንግስቲ ሶማልያ ብምጥቃስ እዩ ጸብጺቡ ዘሎ። ሽሞም ዘይተጠቕሰ በዓል ስልጣን ነቲ ሚድያ ብዝሃቦ ሓበሬታ፣ እስራኤል ንሶማሊላንድ ከም ሃገር ኣፍልጦ ኣብ ዝሃበትሉ እዋን ኣትሒዙ 50 ዝኾኑ እስራኤላውያን ወታደራት ናብታ ሃገር ተላኢኾም ኣለዉ ኢሉ። እቶም በዓል ስልጣን ከም ዝሓበርዎ፣ እቶም ወታደራት ኣፍሪቃዊ መበቆል ካብ ዘለዎም እስራኤላውያን፣ ብፍላይ ድማ ካብቶም መበቆል ዓሌቶም ኢትዮጵያውያን ዝኾኑ ተመሪጾም ከም ዝተዋፈሮም ብምጥቃስ፣ እዚ ድማ ናይ ሰባት ቆላሕታ ከይሰሓቡ ምስቲ ናይቲ ከባቢ ሕብረተሰብ ብቐሊሉ ተሓዋዊሶም ክንቀሳቐሱን ክኽእሉ ተባሂሉ ዝተገብረ ምዃኑ እዩ ተሓቢሩ ዘሎ። ሓይልታት ምክልኻል እስራኤል ኣብዚ ጉዳይ እዚ ርእይቶ ካብ ምሃብ ከም ዝተቖጠበ እቲ ጸብጻብ ዝሓበረ ኮይኑ፣ ሰበ ስልጣን ሶማሊላንድ እውን መብርሂ ንክህቡ ንዝቐረበሎም ሕቶ መልሲ ከም ዘይሃቡ እዩ እቲ ጸብጻብ ወሲኹ ገሊጹ ዘሎ። እዚ ሓበሬታ ዝወጸ ኣብ መንጎ እስራኤልን ሶማሊላንድ እናዓበየ ዝመጽእ ዘሎ ላዕለዋይ ናይ ጸጥታ ምትሕብባር ስዒቡ ኮይኑ፣ ዝሓለፈ ሰሙን ሚኒስትር ምክልኻል እታ ሃገር እስራኤል ካትዝ ምስ ፕረዚደንት ሶማሊላንድ ዓብዱራሕማን መሓመድ ዓብዱላሂ ኣብ ዝተራኸብሉ እዋን፣ ክልቲኦም ወገናት ካብ ዓይኒ ህዝቢ ወጻኢ ብምስጢር ንዓመታት ብሓባር ክሰርሑ ከም ዝጸንሑን እቲ መስርሕ እውን ክሳብ ሕጂ ምስጢራውነቱ ተሓልዩ ከም ዝጸንሐን ኣመልኪቶም እዮም። ኣብዚ ቀረባ እዋን እስራኤል ኣብ ሶማሊላንድ ወተሃደራዊ መዓስከር ክህልዋ ይኽእል እዩ ዝብሉ ግምታት እናወሰኹ እኳ እንተመጹ፣ ሚኒስትር ምክልኻል ሶማሊላንድ መሓመድ ዩሱፍ ዓሊ ግን እስራኤል ኣብታ ሃገር ምንም ዓይነት ወተሃደራዊ መዓስከር ከም ዘይብላ እዩ ክምጉት ጸኒሑ ዘሎ። ኣብ ኣሜሪካ ከተማ ቺካጎ ደገፍቲ መንግስቲ ኤርትራ 20 ሰነ መዓልቲ ስውኣት ንምዝካር ኣብ ዝተኣከብሉ ኣጋጣሚ እምባጓሮ ብምፍጣሮም ብፖሊስ ተበቲኖም ተባሂሎም። እቲ እምባጓሮ ኣብ መንጎቶም ንመንግስቲ ኤርትራ ብምሒር ዝድግፉን ከምኡ እውን ብኣሰራርሓ መንግስቲ ኣስመራ ዘይዓገቡን ሕቶታት ዘይተመለሰን ብስእሊ ኣይትስእልን ክስእል እየ ዝተለዓለ ምንህሃር እዩ ተበጊሱ ተባሂሉ ዘሎ። ኣብቲ ንክትሰምዖ ዘሕፍርን ጽዩፍን ዝተባህለ ናይ ጽርግያ ቃላትን ውልቃዊ ምትህልላኽን ምትህርራምን ስለ ዝሰዓበ ፖሊስ ተጸዊዖም ድማ ከተሃዳድእዎ ከም ዝኸኣሉን ካብቲ ቦታ ዝረኸብናዮ ሓበሬታ እዩ ተመልኪቱ ዘሎ። ፖሊስ ነቲ ን20 ሰነ መዓልቲ ንምዝካር ተኣኪቦም ዝነበሩ ሰባት ንኸይስእል ዝተኸልከለ ሰብ እቲ ኤርትራውያን ተኣኪቦምሉ ዝነበሩ ቦታ ናይ ህዝቢ መዘናግዒ ስለ ዝኾነ ንመሰል ምስኣል ዝኽልክል ሕጊ ከም ዘየለ ኣፍሊጦም ኣለዉ። ኣብ ስደት ንመንግስቲ ኤርትራ ብቁንጣሮ ረብሓን ብጉድለት ንቕሓትን ዝድግፉ ኤርትራውያን ስልጣኑ ምዕቃብ እምበር ናይ ዜጋታት ሓድሕድ ምቅትታል ጽልእን ድማ ኣየገድሶን ክብሉ ነዚ ጉዳይ ዝተዓዘቡ ደለይቲ ፍትሒ እዮም ዝገልጹ። ኣብ ስደት ዘለዉ ኤርትራውያን ኣብ ክንዲ ንሓድሕዶም ደም ዝፋሰሱን ኣምባጓሮ ዝተኽሉን ንእከይ ውጡናት መንግስቲ ኣስመራ ተገንዚቦም ንቐዳማይ ጸላኢኦም ብሓባር ክምክቱን ድማ ጻውዒት ኣቕሪቦም እዮም። ዝፍለጥ መንግስቲ ኣስመራ ነቲ ኣብ ኤርትራ ዝኽተሎ ፖሊሲ ምኽልካል ሓሳብካ ብናጻ ምግላጽ ኣብ ስደት ንዘለዉ ደገፍቱ እውን ናብ ኣኼባ ቴሌፎንን ካሜራን ሒዞም ክኣትዉ ኣይፍቀድን እዩ። እዚ ከምዚ ኢሉ እንከሎ ኣብ ኤርትራ ዘጋጠመ ሓደጋ መኪና እውን ኣብ ህይወት ሰብ ከቢድ ጉድኣት ኣስዒቡ። እቲ ኣብቲ ኣብ መስመር ኣስመራ መንደፈራ ዘጋጠመ ሓደጋ ክልተ ሰባት ክሞቱ እንከለዉ ሓያሎ ድማ ከቢድ ማህረምቲ ወሪድዎም ኣሎ። መንግስታዊ ማዕኸናት ዜና እታ ሃገር ከም ዝበለዎ ሓሙሽተ ሰባት ከቢድ ማህሰይቲ ከጋጥሞም እንከሎ ክልተ ድማ ብፈኲስ ቆሲሎም ኣብ መወከሲ ሆስፒታል መንደፈራ ይእለዩ። ቀንዲ ጠንቂ ናይቲ ሓደጋ ሸለልትነት ዝመንቀሊኡ ሓደገኛ ኣመራርሓን ልዕሊ መጠን ጽዕነትን ከም ዝኾነ ንመርማሪ ሓደጋ ትራፊክ ደሴ ተኽላይ ብምጥቃስ እቲ ጸብጻብ ሓቢሩ ዘሎ። እታ ትሽዓተ ሰባት ጽዒና ካብ ኩዶ ብዑር ናብ ከተማ መንደፈራ ትጓዓዝ ዝነበረት ተሽከርካሪት ናይ ገዛ መኪና ኮይና ኣብ መንጎ እምኒ ሓይልን ድርኮን ኣብ ዝርከብ ድልድል እያ ጸዲፋ። ብሰንኪ ኣብታ ሃገር ኣጋጢሙ ዘሎ ከቢድ ሕጽረት ህዝባዊ መጓዓዝያ ብዙሓት ናይ ገዛ መኻይንን ብገንዘብ ሰባትን ኣብ ምምልላስ ተዋፊረን ከም ዘለዋ ይግለጽ። ኣብታ ሃገር ብዝረአ ተደጋጋሚ ጥሕሰታት ሕግታት ትራፊክ ኣብ ሰብን ንብረትን ጉድኣት የውርድ ከም ዘሎ ሓላፊ መደበር ፖሊስ ንኡስ ዞባ እምኒ ሓይሊ ኣጠንቂቑ ኣሎ ክብል እቲ ሓበሬታ ተመልኪቱ ኣሎ። ንንእሽተይ ጀልባ ብምዝዋር ብዘይሕጋዊ መንገዲ ብመትረብ እንግሊዝ ሰጊርካ ብዝብል ዝተኸሰሰ ኤርትራዊ ምስ ሕጊ ኢሚግሬሽን ዝተኣሳሰሩ ንዝቐረበሉ ክልተ ገበናት ከም ዝነጸጎ ተገሊጹ። እዚ ኣብ ብራድፎርድ ዝነብር ወዲ 24 ዓመት ኢድሪስ ዓብዶ ብሶኒ 22 ሰነ 2026 ኣብ ላዕለዋይ ቤት ፍርዲ እታ ከተማ ቀሪቡ ገበነኛ ከም ዘይኮነ ቃል ሂቡ። ዓብዱ ነቲ ኩሉ መስርሕ ቤት ፍርዲ ብሓገዝ ካብ ናብን እንግሊዝ ወይ ድማ ትግርኛ ዝትርጉምሉ ሰብ ዘካየደ ኮይኑ፣ ቅድሚ እቲ ኣብ ነሓሰ ዝካየድ ሓዱሽ መጋባእያ ብዳኛ ክሪስቲን ዋትሰን ብዘይ ዝኾነ ቅድመ ኩነት ብዋሕስ ነጻ ናይ ምዃን መሰል ተዋሂቡ ኣሎ። እቲ ኣብ ልዕሊኡ ዝውሰድ ሕጋዊ ብይን 29 ነሓሰ 2028 ክጅምር ተወጢኑ ይርከብ። ክሳብ እታ ዕለት ድማ እዚ ካልእ ዝወሃብ ውሳነ ቤት ፍርዲ የለን። ጉዳይ እድሪስ ዓብዱ ፈለማ ዘጋጠመ ኣብ ዝሓለፈ ዓመት ብ13 ጉንበት 2025 ንእሽቶ ጀልባ ብምጥቃም ካብ ፈረንሳ ናብ ብሪጣንያ ብዝተገብረ ብማይ ናይ ምስጋር ጉዕዞ እዩ። ንሱ ነታ ጀልባ ብምዝዋር ዘይሕጋውያን ስደተኛታት ናብ ዓባይ ብሪጣንያ ክሰግሩ ብምሕጋዝን በታ ዕለት እቲኣ እውን ባዕሉ ብዘይሕጋዊ መእተዊ ፍቓድ ናብታ ሃገር ብምእታውን እዩ ዝኽሰስ ዘሎ። ዓብዱ ካብ ፈረንሳ ጀልባ መሪሑ ናብ ዓዲ እንግሊዝ ምስ ኣተወ መጀመርታ ኣብ ብራድፎርድን ኬግሊን ኣብ ዝርከብ መጋባእያ ቤት ፍርዲ ቀሪቡ ነይሩ እዩ። ኣብቲ እዋን ኣኽባሪ ሕጊ ፖል ራምሲ ንቤት ፍርዲ ኣብ ዘቕረቦ ጽሑፍ፣ እቲ ንሕጊ ኢሚግሬሽን ብሪጣንያ ጥሒሱ ጀልባ መሪሑ ሰጊሩ ዝብል ቀዳማይ ክሲ ከቢድ ገበን ብምዃኑ፣ እቲ ጉዳይ ኣብ ላዕለዋይ ቤት ፍርዲ ጥራይ ክረአ ከም ዝግባእ እዩ ገሊጹ ነይሩ። ነቲ ኣብ መንጎ ፈረንሳይ ብሪጣንያን ዝርከብ መስመር ብምቁራጽ ናብ ዓዲ እንግሊዝ ዝኣቱ ዘሎ በዝሒ ስደተኛታት ብልዑል መጠን ክውስኽ ጸኒሑ ኣሎ። መሰረት ጸብጻባት ድማ ብ2025 ጥራይ 41,472 ስደተኛታት ብንኣሽቱ ጀላቡ ነዚ መትረብ ብምቁራጽ ናብ ዓዲ እንግሊዝ ኣትዮም። ኣብ ጥሪ 2026 ክሳብ መፋርቕ ጉንበት 2026 ኣብ ዘሎ ግዜ እውን 7,500 ስደተኛታት ብተመሳሳሊ መንገዲ ናብቲ ሃገር ከም ዝኣተዉ ሚኒስትሪ ውሽጣዊ ጉዳያት እታ ሃገር እዩ ሓቢሩ ዘሎ። እዚ ቁጽሪ እዚ ምስ ተመሳሳሊ እዋን ናይ 2025 ክነጻጸር እንከሎ፣ እቶም በዚ መትረብ እዚ ዝሰግሩ ዘለዉ በዝሒ ስደተኛታት ብኣስታት ኣስታት 40 ሚእታዊት ከም ዝነከየ እቲ ሚኒስትሪ ወሲኹ ገሊጹ ኣሎ። ቀዳማይ ሚኒስትር ብሪጣንያ መራሒ ሰልፊ ዕዮን ኬር ስታርመር ካብ መዝነቱ ከም ዝለቐቐ ተፈሊጡ። ስታርመር ነዚ ናይ ስልጣን ምልቃቕ ውሳንኡ ንንጉስ ቻርለስን ብኣካል ከም ዘፍለጠ እውን ሓቢሩ ኣሎ። ስታርመር ኣብ ኣፍ ደገ ቤት ጽሕፈቱ ዳውን ስትሪት ቁጽሪ 10 ኮይኑ ኣብ ዝሃቦ መግለጺ፣ ሰልፉ ናብቲ ዝመጽእ ሓፈሻዊ መረጻ ንኽመርሕ ንሱ ዝበለጸ ሰብ ድዩ ኣይኮነን ዝብል ሕቶ ብሰልፉ ከም ዝተለዓለ ብምሕባር፣ ነቲ ሰልፈይ ዝሃቦ መልሲ ሰሚዐዮ ኣለኹ፣ ብጸጋ ድማ እቕበሎ ክብል ርእይቶኡ ሂቡ። ወሲኹ ድማ፣ ዝወሰድክዎ ነፍሲ ወከፍ ውሳነ ነታ ዝፈትዋ ሃገረይ ቀዳምነት ኣብ ምሃብ ዝተሰረተ እዩ። ስለዚ ካብ መሪሕነት ሰልፊ ዕዮ ክለቅቕ እየ ክብል ውሳንኡ ብወግዒ ኣፍሊጡ ኣሎ። እዚ ቀዳማይ ሚኒስትር ንካያዲት ኮሚቴ ሰልፊ ዕዮ መደብ ግዜ ሓዱሽ መረጻ ከተውጽእ ከም ዝሓተተን ብምግላጽ፣ በዚ መሰረት ሕጹያት ንመሪሕነት ካብ 9 ሓምለ ጀሚሮም ክቐርቡን እቲ መስርሕ ቅድሚ ክረምታዊ ዕረፍቲ ባይቶ ክዛዘምን እዩ። እዚ ማለት ባይቶ ብሪጣንያ ብመስከረም ካብ ዕረፍቱ ቅድሚ ምምላሱ ሓዱሽ መራሒ ስልጣን ክሕዝ እዩ። ክሳብ ሽዑ ድማ ስታርመር ከም ቀዳማይ ሚኒስትር ኮይኑ ኣብ ስልጣን ከም ዝጸንሕ ኣረጋጊጹ። ስታርመር ንኽትክኦ ሓዱሽ ቀዳማይ ሚኒስትር ሙሉእ ደገፉ ከም ዝህብን ስልጣን ብሰላማዊ መንገዲ ንኸሰጋግር ኩሉ ዝከኣሎ ከም ዝገብርን እዩ ቃል ኣትዩ ዘሎ። እቲ ሓዱሽ መራሒ ካብቲ ቅድሚ 2 ዓመት ዝነበረ ኩነታት ዝያዳ ሓያልን ፍትሓዊትን ብሪጣንያ ከም ዝረክብ ድማ ተማጒቱ። ኣብ መወዳእታ ነቶም ብ6 ዓመታት ኣብ ጎኑ ዝነበሩ መራሕቱ፣ ሰራሕተኛታት ቤት ጽሕፈቱ፣ ቀጽሪ 10ን ኣዝዮም ብሉጻት ዝበሎም ሰራሕተኛታት ሲቪላዊ ኣገልግሎትን ድማ ኣመስጊኑ። ስታርመር ብዛዕባ ስድራ ቤቱ ክዛረብ እንከሎ ኣዝዩ ስምዒታዊ ኮይኑ ነይሩ። ካብዚ ናብ ሃገር ዝዓበየ ስራሕ ምስ ወጸ ግዜኡ እቲ ካብ ኩሉ ዝዓበየ ስራሕ ከም ዘሕልፎ ድማ ገሊጹ። ምስ ንብዓቱ እናተቓለሰ ድማ ነታ ኣብ ጽቡቕን ሕማቕን ኣብ እዋን ኣብ ጎድነይ ኮይና ከም ከውሒ ጽንዓት ዝሃበትኒ ብልጽቲ በዓልቲ ቤተይ ቪክ ዝበለጸ ሰብኣይ ክኾነላ፣ ከምኡ እውን ነቶም ኩርዓተይን ታሕጓሰይን ዝኾኑ ደቀይ ዝበለጸ ኣቦ ክኾነሎም እየ ክብል ድማ እዩ ሓሊኑ ዘሎ። መግለጺኡ ምስ ዛዘመ ድማ ንበዓልቲ ቤቱ ቪክ ሓቒፉ ናብ ቤት ጽሕፈቱ ተመሊሱ ኣሎ። እዚ ሃንደበታዊ ስልጣን ምልቃቕ ኬር ስታርመር ብሪጣንያ ኣብዚ ቀረባ ዓመታት እተሕልፎ ዘላ ፖለቲካዊ ዘይምርግጋእን ቅልውላውን መሪሕነትን ዘርኢ ኮይኑ፣ ኣብ ዝሓለፈ ሒደት ዓመታት ዳውኒንግ ስትሪት ተኸታታሊ ስልጣን ምልቃቕ ቀዳሞት ሚኒስትራት ተመዝጊቡ እዮም። ንኣብነት፣ ብሰንኪ ዝተፈላለየ ፖለቲካዊ ጸቕጥታትን ቅልውላዋትን ቦሪስ ጆንሰን ን45 መዓልታት ጥራይ ስልጣን ዝሓዘት ሊዝ ትራስ፣ ከምኡ እውን ሪሺ ሱናክን ብተመሳሳሊ ኩነታት ካብ ስልጣኖም ተኣልዮም እዮም። ስታርመር ሰልፊ ዕዮ ድሕሪ ነዊሕ ዓመታት ናብ ስልጣን ከም ዝምለስ ድሕሪ ምግባር ንኣስታት 2 ዓመት ሃገር መሪሑ እኳ እንተነበረ፣ እዚ ሕጂ ዘጋጠመ ካብ ናይ ባዕሉ ሰልፊ ጸቕጥታት ስልጣን ምልቃቕ ግን ነቲ ኣብ ብሪጣንያ ሱር ሰዲዱ ዘሎ ፖለቲካዊ ተነቃፍነትን ቅልጡፍ ምቅያር መራሕትን ብዝያዳ ዘረጋግጽ ታሪኻዊ ፍጻመ ኮይኑ ተመዝጊቡ ኣሎ። ዝኸበርኩምን ዝኸበርክንን ተመልከትና፣ ሓበሬታታት እዚ ሰዓት በዚ ከንቢትና፣ ንሰናይ ምክትታልኩም ኣመስጊና። እዚ ማርዳ ታይምስ እዩ።